ሳዕስዒት ካብታ ኣዝዩ ህቡብ ኣብ ሶሻል ሚድያ ወይ ኣብ ቲክቶክ ሕጂ ነዚ ብዝግበር ሳዕስዒት ከመይ ትሪኦ ንስኻ ብኸመይ ዓይነት ትገልፆ? እቲ ኣብ ትግርኛ ዘሎ ሕብረተሰብ እግሩ ካብ መሬት ከልዕል ኣይክእልን። እግሪ ኣብ ህዝቢ ትግርኛ እንድሕር ኣብ ኩዳ ካብ መሬት ዘይለዓል ኮይኑስ ከመይ ጌርካ ኢኻ ንስኻ እግርኻ ኣልዒልካ ክትዕስዕን? ክቡራት ተኸታተልቲ ኤርትራ ሚድያ ኔትወርክ ከመይ ኣለኹም? ናይ ሎሚ ዕዱም ጋሻይ ምስ ዳኛ ትልሂትን ኣላይ ትልሂትን ሄርሞን ሓጎስ ይኸውን። ምስ ሄርሞን ሓጎስ ኣብ እቶም ሓፈሻዊ ተመክርኡ ከምኡውን ብፍሉይ ኣብዚ ሕጂ ዝግበር ዘሎ ናይ ቲክቶክ ሳዕስዒታት ኣተኪርና ምስኡ ዕላል ክንገብር ኢና። በዚ መደብና ክትከታተሉና ብኽብሪ ዘዕድመኩም ዘለኹ ብስራት ብርሃነ እየ። ሰናይ ምክትታል። ሄርሞን ዕድመ ኣኽቢርካ ኣብዚ ስቱድዮና ተራኺብካ ነዚ ዕላል ፈቓደኛ ብምዃንካ ብሽመይም ብሽም ተኸታተልቲ ኤርትራ ሚድያ ኔትወርክ የመስግነካ። ኣነውን ጋሻኹም ጌርኩም ስለ ዝዓደምኩምኒ ብልቤ ዘመስግነኩም። ሄር ከመይ ኣሎ? ስራሕ ከመይ ኣሎ? ስራሕ ትባህሎ ብጣዕሚ ፅቡቅ እግዚአብሔር ይመስገን ሰላም። ውድድራት ይቐኒኩም ኣብዚ ናይ ዋልታ ኣዋርድ ገለ ከመይ ነይሩ ሓፈሻዊ ዝነበረ ናይ ዋልታ ኣዋርድ? እዋ ኣብ 2 ዓመት ዝግበር ኣብ ሓይልታት ምክልኻል ኤርትራ ዝርከቡ ስነ ጥበበኛታት ኣብ ጉጅለታቶም ተጠርኒፎም ዝገብርዎ ናይ ስነ ጥበብ ውድድር ናይ 2025 ቀኒና ኣብኡ ዛዚምና ኢና ምሳኺ ኣብ ዝንራኸብ ዘለና ሕጂ ማለት እዩ። ከመይ ነይሩ ሓፈሻዊ ብፍላይ ብትልሂታት ወኪርካ? ካብ ናይ ዝሓለፈ 2 ውድድራት ኣብ ሎም ዓመት ክሪኦ ከለኹ ብጣዕሚ ፅቡቕ ነይሩ። ብቕዓት ዘለዎም ሞያውያን ጉልበት ዘለዎም ቁልጡፋት ዝሰርሑ ስራሓት ካብ ብጣዕሚ ፅቡቕ ኣብቲ ኣታዊ ትልሂታት ይኹን ከምኡውን ኣብቲ ናይ ኣዘንታዊ ትልሂት ኢሎም ዘቕረብዎ ስራሓት ብጣዕሚ ፅቡቕ ዝነኣድ ስራሓት ክቐርብ ክኢሉ ሎም ዓመት شبابنا الهانا قبل رهانا ومانا ሓበይ እንድሕሪት ምልስ ከብለካ ሄሪ መጀመርታ ከመይ ነይሩ ተመክሮኻ ናብ ሳዕስዒት? ብኸመይ ኻ ናብ ሳዕስዒት ኣቲኻ? ተለሃያይ ክትከውን ከለኻሲ መበገሲኡስ እንታይ ነይሩ? ማዕስኻ ከጀሚርካ? መጀመርያ ክጅምር ከለኹ ከምዚ ናይ ቤት ትምህርቲ ከምዚ ኩሉ ሰብ ዝጅምሮ ማለት እዩ ስነ ጥበብ ኣብ ቤት ትምህርቲ ጀሚረ ንእሽተይ ከለኹ ማለት እዩ። ድሓር ግን ኣብ ሃይ ስኩል ምስ ኣተኹ ናይ ኣብያተ ትምህርቲ ናይ ክላስተኒክስ ኣብ 24 ጉልበት ዝግበር ንመጀመርያ ግዜ ኣብ 1998 ምስ ናይ ተምሃሮ ምርኢት ማለት እዩ ኣብ ስታዲየም ኣስመራ ከም ናይ ተምሃሮ ምርኢት እቶም ተላሂቲ ዝነበሩ ብቲ ግዜ እቲ ነቲ በዓል ንምድማቕ ኢሎም ምሳና ልምምድ ገብሩ ምጀመሩ ግን ቁሩብ ስምዒታት ክሓድረኒ ጀሚሩ ማለት እዩ። ቀፂለ ኣብ 1999 ግን ነቲ ስራሕ ሓደ ኢለ ክጅምሮ ክኢለ። ከመይ ነይሩ ሞቲ ርእቶታት ካብ መምሃርትኻ ካብ ስድራ ቤትካ ድመፅእ? ምክንያቱ ሳዕስዒት ኣብ ኣወዳት ልሙድ ነገር ኣይኮነን። ክብድ ብል እዩ ሽዑ ሳዋ ዝኸደሉ ግዜ እንዲ ነይሩ ሽዑ ዋላ ሓንቲ ብዙሕ ኣብ ኣኽሊ ሃዲምካ ኣላ ኣብ ኢኻ ርእቶ ከይደ ማለት እዩ ብዙሕ ርእቶታት ሽዑ እኮ ኣይመፀንን። ሽዑ ኸ ከምዚ ሕጂ ነበረ እቲ ዝነበረ ትልሂታት ሽዑ ከምዚ ሕጂ ነበረ ማስ ስለ ዝነበረ ብዙሓት ሰባት ኢኻ ብሓንሳብ ትዕስዕ ዋላ ሰብ ከለልየካስ ኣሸጋሪ ገለ ዝነበረሉ ግዜ ብዙሓት ሰባት እዮም ነይሮም ሽዑ መኒኻ ገለ ክትልለስ ኣሸጋሪ ኣብቲ ግዜ እቲ ነይሩ። ሽዑ ብዙሕ ፅልዋታት ገለ ኣይገበረለይ በሺ ኸማንሲ ሓገዝ ገይሩለይ ዋላ ኣብቲ ዝኸዶ ዝነበርኩ ቦታታት ሽዑ ሳዋ ምስ ከድኩ ኣብ ሰባ ብሽንቲ ተለሃይ ብምዃነይ ጥራይ ብዙሕ ሓለፋታት ነይሩኒ ሽዑ ማለት እዩ። ምስ ተመለስኩ እዩ ዝፀገም ተፈጢሩ ማለት እዩ። ሽዑ ተመዲበ ኣስመራ ተመዲበ ምስ መጻኹ ኣብቲ ሞያ ምስ ቀፀልኩ ግን ሽግራት እንዳበዝሑ መፅኻ ማለት እዩ። ኣብ ስድራኻ ተቐባልነት የብሉን ኣብ ዝኾነ ሕብረተሰብ ቅቡል ኣይነበረን ኣብቲ እዋን እቲ ምክንያቱ ወዲ ናብ ሳዕስዒት ክኸይድ ገለ ብዙሕ ስክፍታታት ነይሩ ኣብቶም ስድራ ቤታት ንዓይካ ከምኡ ማለት እዩ ኣብ ገዛይ ከምኡ ስክፍታታት ነይሩዎም ዋላ ምስ ወላደይ ብዙሕ ግደፎ ይትግደፎ በለ ዝብሉ ጭቕጭቓት ገለ ነይሮም እዮም ድዮም
ምስ ግዜ ግን እንዳተለመዱ ስለዝኸዱ እቲ ዓውዲ ከዓ እንዳተለመደ ኸይዱ ኣብ ነፍሲ ወከፍ ገዛ እንዳተስፋሕፈሐ ምስ ከረኻ ዳርጋ ንዕኡ ሰጊረስ ሓሊፈዮስ ኣብዚ ሕጂ ደረጃ በፂሕ ኣለኹ ማለት እዩ ውድድር ወይ ትልሂት ምልማድ ክህልወኩም ከሎ ገለ ተኸልኪልካ ትፈልጥ ዶ ወይ ኣሽኪዕካ ገለ ተወፅእ ነርካ ዶ እዋ ብፍላይ ኣብቲ ተምሃራይ ዝነበርኩ ዋላ ይሰርሕ ከም ዝነበርኩ ኣይፈልጡን እዮም ነይሮም ምክንያቱ ካብ ትምህርቲ ተፈዲስና ምስ መፃና ገዛእተይ ወፅየ ናበይ ዝኸድ ነይረ ናበይ ከይደ ኣብ መኽኒኻ ገለ ኢኻ ትወፅእ ኩዕሶ ወይ ገለ ተመኽኒ ምስ ኮሚታት ሕጂ ይፍለጥ ኣይነበርኩን ድሓር ግን መፅየ ተመዲበ ሰራሕተኛ መንግስቲ ምስ ኮንኩ ገለ ግን ዳርጋ ሰሙን ቁሩብ ሸለል ክብሉን ጀሚሮም ንስኻ ገለ ፀቕጥታት ኣይፈጥረልካ ነይሩ ማስ ሓፈሻዊ ካብ ርእይቶ ብፍላይ ብወዳት ኣብ ደቂ ተባዕትዮ ሳዕስዒት ከም ልሙድ ነገር ስለዘይረአ ሕብረተሰብና ፀቕጥታት ገለ ከመይ ትብድሆ ነርካ ብውልቅኻ ንስኻ እንታይ ይስምዓካ ነይሩ ዋላ ዳ በዲህካዮ ኸይድ እምበር እንታይ ኣነ ኮይኑ ዝስምዓኒ ከምዚ ምሻሎ እቲ ድሑር ኣተሓሳስባ ወይ ከዓ ድሑር ልምድታት ገለ ንብሎም ከምኡ ኮይኑ ይስማዓና ኣነ መርዓ ምስ ከድናስ ኣንስቲ ጥራይ ኣይስዕስዓኒ ኩሉ ሕብረተሰብ እዩ ዝስዕስዕ ስለዚ እንታይ ፍሉይነት ኣለዎ ማለት እዩ ፍሉይነት የብሉ ስለዚ ኣብ መርዓ እንድሕር ሰብኡት ዝስዕስዑ ኣለዉ ኮይኖም ደቂ ተባዕትዮ መንእሰያት ዝስዕስዑ እንድሕር ኣለዉ ኮይኖም እንታይ ፍልልይ ኣለዎ ሽወል ሓንቲ ከም ተውህቦ ናይ ሰባት እዩ ምሶም ዝዓበየ ምሶም ዝተለምደ እዩ ክትቅይሮ ኣይትኽእልን ወዲ ሳዕሳዓይ ትኸይልስ ሞል ምስ ጓልጓሎ ገለ ዶ ይሕሰብ ከምኡ ይባሃል ማሲ ጓልጓሎ ክኸውን እዩ ሳዕሳዓይታይ እዚ ከም ጓል ዝስዕስዕ ገለ ትብል እዋ እቲ ሰብ ከምኡ ይሓስብ ምክንያቱ ምስ ደቂ ኣንስትዮ ዝተኣሳሰር ኢሉ ስለዝሓስብ ነቲ ናይ ትልሂት ንጥፈት ወይ ከዓ ነቲ ናይ ትልሂት ዓውዲ ስለዚ ወዲ ተባዕታይ ናብ ትልሂት እንተራኺሉስ እቲ ባህሪ ናይ ደቂ ኣንስትዮ ይወስድ ኢሉ እዩ ስለዝሓስብ እዩ ኮይኑ ዝስማዓናን ብኣንጻሩ ክትሪኦ ከለኻ ግን ከምኡ ይኮነ በንጻሩ ዳ ንኩሉ ሰብ ብማዕረ ዝተዋሃበ እዩ ምክንያቱ ሳዕስዒት ቦዲ ላንጉጅ ስለዚ ኣካላዊ ቋንቋ ክሳብ ዝኾነ ከዓ ኣካላዊ ቋንቋ ንኩሉ ሰብ ብማዕረ ዝተዋሃበ እዩ ስለዚ እቲ ናይቲ ሕብረተሰብ ኣተሓሳስባ እዩ እምበር ዝኾነ ሰብ ናብ ትልሂት ከይዱ ጓልጓሎ ይኸውን ማለት ቁኑዕ ኣይኮነን ኢለ ይሓስብ ኣነ ሕራይ ብድሕሪኡ ከመይ ቀፂሉ ናይ ሳዕስዒት ጉዕዞ ብዓልመ ንፀልውኻ ነይሮም ኣብቲ ናትካ ዕድመ ዝነበሩ ከምቲ ክትብሎ ፀናሕካ ማሲ ነይሩ ብውልቂ ገለ ይነበሩን ግን ናትካ ፅልዋ ዝፈጠሩልካ ኣብዚ ሕጂ እዋን ዳርጋ ድበዝሑ የለዎም እቶም ኣነ ክጅምር ከለኹ ዝነበሩ ዳርጋ ድበዝሑ ሕጂ የለዎም ሓደ ክልተ በዓል ኣብርሃም ገረዝጌር ኢየሩሳሌም ኣኽበረት ተኸስተ ገነት በመቹ ገለ ዝበሃላ ነይረን ኣለዋ ሰን ሕጂ ዛይድ ነጋሲ ትበሃል እዚኦም ኣለዉ ኣብዚ ዓዲ ተሪፎም እቶም ካልኦት ድበዝሑ የለዎም ገሊኦም ሞያ ዝቐየሩ ኣለዉ ገሊኦም ካብ ዝተፈላለዩ ምክንያት ካብዚ ሃገር ዝወፅኦም ስለዚኦም እዮም ነይሮም ሽዑ እቲ ምሳና ንሕና ዝጀመርናሉ ንሕና ናብሽ ኮይንና እሶም ከዓ ዓበይቲ ኣሕዋትና ኮይኖም ምስኦም ኢና ጀሚርና ብፍላይ ሽዑ ኣብቲ ግዜ እቲ ሳዕስዒቶም ደስ ዝብለኒ ዝነበሩ በዓል ኣሮን ነብሲ ይምሓሮ ሓማድ ዝበሃል ነይሩ እዚኦም ብጣዕሚ ዝስሕቡኒ ዝነበሩ ካብቶም ደቂ ተባዕትዮ ናይቲ ሽዑ እዋን እዮም ማለት እዩ ብድሕሪኡ ከመይ ነይሩ ከመይ ኢልካ ካብዚ ሕጂ ዘለኻዮ ደረጃ በፂሕካ ከመይ ቀፂሉ ትጉዕዞ ኣብ ናይ ትልሂት ድሕሪ ናይ ስራሕ መንግስቲ መፂኻ ምምዳብካ እዋ ሽዑ ሓደ ኢለ ጀሚረ ማለት እዩ 2-3 ዓመት ተፈለየ ነይረ ካብቲ ሞያ ድሓር ምስ መፃኹ ግን ሓደ ኢለ ጀሚረ ሽዑ ብጣዕሚ ፅቡቕ ሽዑ ኣይፈልጦምን እየ ነይረቶም ዝፀንሑኒ ሽዑ ዝፀንሑ በዓል ኣሌክሳንደር ነይሮም በረኸት በዓል ሙሴ በሽር ዝበሃሉ መዛኑና ማለት እዩ ኣብቲ ናትና ዕድመ ዝነበሩ ምስኦም ሓደ ኢልና ጀሚርና ኣሌክ ኣብ ኣሜሪካ ድሞተ ዲ ከመይ ነይሩ ምስ ኣሌክ ርክብኩም ገለ ብፍላይ ሽዑ ምስ በዓል ሙሴ ብምልኦም ዝነበረ ናይ ሽዑ እዋን ከመይ ትገልፆ ናይ ሽዑ እዋን ብጣዕሚ ፅቡቕ ነይሩ ሓደ ሳዕስዒት ካብ ናይ ጉጅለታት እኩብሲ ናብ ተነፃል ሰብ ክልለየሉ ዝጅመረ ግዜ ኢና ሽዑ መፂና ማለት እዩ እቲ ግዜ እቲ እቶም ብሉፃት ሳዕሳዕቲ እንዳተለለዩ ዝወፅሉ ግዜ እዩ ሽዑ ነይሩ ብጀካቶም ናይ ሃገራዊ ባህሊ ጉጅለ ባህሊ ሃገራዊ ባህሊ ስብሪት ገዲፍኩ ማለት እዩ ካብቶም መንስያት ዝነበሩ ግን ኣብቲ ግዜ እቲ ክልለይሉ ዝጀመሩ ወይ ከዓ ክስቶ ኢልካ ብሽም ክትፅውዖም ዝጀመሩሉ ግዜ ስለ ዝኾነ ንሕና ከዓ ምስኦም ብጣዕሚ ፅቡቕ ደስ ዝብል ውድድራዊ መንፈስ ዘለዎ ትቀናንዕሉ መድረኽ ነይሩ ብጣዕሚ ፅቡቕ ኣብ ስነ ጥበብካ ቅዱስ ቅነ ተዘየለ ክትምዕብል ኣይትኽእልን ኢኻ ስለዚ እቲ ሽዑ ዝነበረ ሃዋህው ብጣዕሚ ፅቡቕ እዩ ነይሩ ካብኦም ተወስድ ካባኻ ወዝቱ ገለ ተመላሊእኻስ ፅቡቕ ስራሓት ዝተሰርሓሉ ግዜ እዩ ነይሩ ሽዑ
تناشع زنبر مدرخ نزح جدول ناي تلهيد درجة بس إحنا يدلنا هم هاجر درجة أنت عينت بايتاني رويل كتحس مسها وأنت عينت عدلاتي فتيرو تناتكم زنبر ولدو حج فلاين زوم حج متصدلو ساساسي هو تي بايتا شعو استفتر بايتاي مغنياتو توم شعو زنبرو ناي تليت موياوان تزيهلو حجي زي حجي تبتح زولو أب نوس وكف كجلة تلايتي ببزح اختري أي مخنن إليه زأمن أنا مغنياتو شعو خمس ول كيخ مسوزح شجراتيو مسوزح انكفاتاتيو قال تبتح خامو سلازي السيو نز مدرخ زفتي رويلي يعني تقول تزخل قدامي تأمدرخ كم تالا هاي يكون كاز ديب كلا مع سنة أفشان شاتن تسعان شاتن ناي معلتنا تنتينيو أب ميدا بحت مسكرم ناي بخيتا عالي أم بلاي فرست بالدرفيانير باين عم مدرخ ما تخيل سأتقدمي تتمكره تقدمي كمين يرمو خفدت وكلا بتعم خبيدي مشالو مستقدم هاي كمان فيلم هاي كمان هنسي هو أنا بهزلو توت مو خم عينت مو خم جمرة قال كبد بلي كن لحني خمزول خيتهم سنة زدور خا حتى بعثي نفعت بمبارونكا ولا أنت كي حد سكان مختوتس يحق زكاي تهوا هوجن قدامينا مدرخ زوت زين فرح له نفسه مت ما أنت تفيها جب بزح نجاراتي كي تجاجا قلت فرح له تستيبس قلت هو بتعم مخنياتو توم كمينا زنورو توم كروز نورو من إحنا حدش ينانيرنا سلزي كابون من خيط وتيل كاس بزح نفسها أسيركا ونفسها شعوريركا تسرح له جزء قلت تبغى مستناشو زفرنا بعد ما خل الرأي خاخبنا تبغى حفشة أبتلهيتي كم زنتين بوجلات حلوه تبل وين تستيبس كيتر سو جلس أفسمعت أتاس تخلي حفشة يدفعوا دنتنا يسمعت كما ست إنه أب نورمال جزء خصوص تخيل قال قدتها تحس كامت حساس أكلها تجابو بفلاي تأكيد كحساس هو حجي انتاي كل جزء تليت بتفترو ببوز حساب زجبر بقولك أجل السرحة يكون ببوز السرحة هذا بينو السرحة والكون وجل السرحة وانجن أبتخسام كفالة على خلي أبتزغرو ناي سمعتها ويكاتونا وتحسون كجود الخلي ثم بوزحت ناب حديم سمرو كبدت علو تحد بينو السرحة ولا حد زي أسرو نجر ويكا جايدز جورو نجر سلزي له تي مولو وش لو سمعتو وانو قال خوتس أي تجمني أب أكوات جن كفالة على خلي معناته أب حدا مسمر أب حدا لاين أب حدا منقصاص أب حدا وستان اختأت تقتل بزحتي زدل سمعتها مختوت يشجر كويس معنا تحريكم على تلهيت كوينكا بزح ناي بعدنا تنعبي البهلا ناي سوا قال مريح كامو إخا كمين يروت تمكرو تعلن بفلاي ناي سوا خمي تقلطو تخبدتو استعلموا مهانهم تلهيت اللوم تمكرو بقمة أتيها أب سوا بتعم خبيلي هذا شين كلتميتن كلتش زغون تمهارو مخاخب مع أسكر سوا توصل تمكرو زلو ما يكونن نوعلوتي زوها بكا جزيخا حتيري فتاني كبيري بتعم جن توم زخا زغدو تلاهيت جن بتعم وتشيت هوا يعني نفسه كفسب نناتو بلوك حيزو سلسرحو بتعم نتسرح يقول تفون كم سلتني جوبرمبر بتعم هالكلو ليتي خاتس هذا هذا جزء تحير كبكا مليس كان يمشي تغير مستبهر نايتي بوتا بزخيت ساعات سلت صرحه كبير هالكلو أما ودات هاجن تسرح تصبق مستسرح هاجن تي زوسر كي هالكتات أي رأي كان يخون مالتي مبر هبصاب بتعم كبير كافتن بزح عملات هبصاب سرح كين بعينتها كبد بلتن فليت متبلا تنا زي أسمك عسرح وأنا قلت لهم عليه هونك كلن بقعتين أو تساتف كون سرعات بفلاي جن تا مريتن عتبتن تبل موسيقى أو دراما أو سرحنا كلش اللي كلش إحنا عسرت شد شنة بتعب
ማስ ኸርዓላ ወይ ካዚ ሕበነላ ስራሕ ኢለ ምስ ኣባላት 29 ዝራ ማለ ኮሚታት ይስኹን ምክንያቱ ኣነ ሸዕሳዋ ነይረ ኣብ ናተይ ዝርያ ዝነበረ እዮም ማለት እዩ በቃ ታ ድበለፀት ስራሕ በቃ ምሽ ድበለፀ ዘይኮነስ በቃ ምሽ ደስ ትብለኒ ጽቡቕ ስራሕ ዝተሰርሓሉ ብኩሉ ነገሩ ማለት እዩ እሳ ብጣዕሚ ደስ ትብለኒ حفشاو مستناي وعلنا تنتات كنا يزو بعل زوادو بزح زي كمون نفس فلالي وتات سريح كان لها مو بفولي تقلصه بجكا حبساو صاي كلنا ناتو مدرخ ديزلو حجي كابتن ناتو مدرخ تي تسرح سرحها يفعل مغنياتو تي تحستو يتسرح تصبقون زي تصبقون زغبرو زي اتفلس كتبلا تخبده كلنا ناتو باللجاتات አለው كل صبايناي كل صوم بدحريونا مدرخ دانت مصحاب شنغرو مالتي كمي تገልጾነ ተተመክሮ ከም ዳኛ ሆንካን ነፍስኻ ክትሪኣ ከለኻ ካብ ህዝቢ ዝነበረ ምትብባዕ ብዓብዪ ኸኣቲ ዝነበረ ብድሆ ከም ዳኛ ኾንካ ኣብ ሓደ መድረኽ ኮፍ ኢልካ ክትፈርድ ገለ ከመይ ነይሩ ዝተመክሮ እዚ ዳንነት ብተፈጥሮ ክብድ በለይ ምክንያቱ ጥበብ ረቂቕ ኢሉ እዩ ነቲ ረቂቕ ኢኻ فرد مالتي لازم نرقق تفرد تخون كا خطرق لك مالتي ابدانነት كا قدم شنغروا ممصيسي ابناشنا شو درات دا نخو متي اقديمه مالتي بفلاي ابزناي لعلوت كالات تمرتي زغبر زنبره فيستيفال هاو ناي ياتون زمانون تليتات دانيا خوينه كاب 2012 اب نص كف عمت كسرح صنيحو او እንዳተ መኮርኮ መጽ ማለት እዩ ኣብ ሽንጉሩ ሃምስ መጻኹኻ ሱኻ ነፍሱ ዝኻለ ኻሊ ኮይኑ ማለት እዩ እቲ ኣብ ናይ ኮሌጃት ትፈርዶ ዝነበርካ ዳይሬክተር ኢቶ ትወሉ ገለ ይኮነን ነጥብኻ ጥራይ ትመዝነሉ ኣብ ሽንጉሩዋ ግን ፊት ንፊት ምስቶም ተወዳደርቲ ርኢቶታት ትወሉ ምስ ኩሉ ህዝቢ ኤርትራ ትራኸበሉ እዩ ማለት እዩ ስለዚ እዚ ከዓ ዝኸበደ ይገብሮ ማለት እዩ ኣብቲ መጀመርያ ከቢድን ነይሩ ብጣዕሚ ከቢድ ሙኻቶም ሳይ ዘለው ዲያኑ ኻቶም ኣብ ኤርትራ ሳለው ዝበሃሉ ገዳም ስነ ጥበበኛታት እዮም ተመክሮም ኣቕሊልካ ዝረአ ይኮነን ሕጂ ኣብ ጎኖም ኮንካ ክትፈርድ ንባዕሉ ከቢድ እዩ وسرعي رحمتي بلفاتي وسرعي رحمتي بلفاتي بسببك انا ليبيا بعد الربا سرعكو كناديا وسرعي رحمتي بلفاتي وسرعي رحمتي بلفاتي بسببك انا ليبيا بعد الربا سرعكو كناديا شامكين دلات موترتي شامكين دلات موترتي كربوني بوزكا كوماي ستي فاتي بويكا كولاتي ياكتي من حرم سرايك فاتي سن وعلو تغطي نيرو نفسي مجمراتات كلا دحر ግን بناتهم متبع بناتهم مدقف بناتهم صاحبين نفسي زدحن زخنا درجه خمت خيله ኣብ ሽንግራ ዳኛ ከለኻ እዚ ኣስበጌጋ ኣይፋሊ ሊያ ወይ ኣትሪፈዮ ገለ ትብሎ ኩነታት ኣሎ ዶ ወይ ዝስ ክሕልፍ ኣይነበሮን ጌልካ ዝተጣዓስካሉ ኣጋጣሚታት ነይሮም ከምኡ على بعلي سني هيبيم كلخص كم إلى هيبيم زول كوم نيروم ده حرت مليس كاتروي خلا زتورو فقا دقيم كام سرعة خاسي مسختور في جبوم تبلوم كالو جن تايو قاليو تي كحلف زلو كترس لزو سنكا كيف تخا توسنو خالو مالتي ده حركة تريو خلا خاجن
تاوترس بخا وسيخا نزيوم سمحلفنا يمنيرنا قليلكا تقمقموا للدرجات سبوزح نيري ካብ ናይ ሽንጉራ ክፋሉት ዝኸበደ ዓይና እዩ ነይሩ ናይ ሽንጉራ እቲ ዝኸበደ ሸነኹ እቲ ካብ ሳልሳይ መድረኽ ናብ ራብዓይ መድረኽ ዝግበር ውድድር መወዳእታ ቅድሚ መወዳእታ ኦኬ ካብ ሳልሳይ ናብ ራብዓይ ደሎ ካብ ሳልሳይ ናብ ራብዓይ ዘሎ ምክንያቱ ናብ ሳልሳይ ተፃርዮም ዝመፁ ተወዳደርቲ ኩሎም ንፋዓት እዮም ሕጂ ካብ ሳልሳይ ናብ ራብዓይ ዝሓልፉኻ ካብኦም ዝነፍዑ ክኾኑ ኣለዎም ማለት እዩ ስለዚ ነዚኦም ኣፃሪኻ ክትሕልፎም ግን ክብድ ኩሎም ኣብ ተመጣጣኒ ደረጃ ኢልካ ስለዝሕለፍካዮም በዳይ ይኸውን ትውድድር ካብኡ ግን ንመወዳእታ ግን እንዳቐለለ እዩ ዝኸይድ ምክንያቱ ዝረቐቐ መርቀቒ ጌርካ ስለ ትሪኦም ሽዑ ካብ ራብዓይ ናብ ሓምሻይ ኣብኡ ግን ትድሓን ዝኾነ ይኸውን ካብ ሳልሳይ ናብ ራብዓይ ግን እታ ዝኸበረት መድረኽ ይኸውን ናይ ሽንጉራ ፅቡቕ ጎኑ ወይ ከዓ እዝስ ኣብ ሽንጉራ ብምስታፈይ ከሲበዩ እትብሎ ነገራት እንድሕር ኣሎ እወ ብሽንጉራ ምስ ኩሉ ህዝቢ ኤርትራ ተፋሊጠ ማለት እዩ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ኣነ ከም ሄርሞንሲ ብመንገዲ ሽንጉርዋ እየ ተላልዩ ስለዚ ንዓይ ሽንጉርዋ ከም ስነ ጥበበኛ ጥራይ ዘይኮነስ ከም ሰብ ከም ሄርሞን ከማ ከም ዝፍለጥ ጌራትኒ ማለት እዩ ብዓብዩ ኸ ብዙሕ ተመክሮታት ቀሲመ ኣብ ሽንጉርዋ ካብቶም ምሳይ ዘለዉ ድያኑ ጀሚርኪ ካብ ነፍሲ ወከፍ ተወዳዳራይ ከዓ ተመክሮ ናተይ ከዓ እንዳዓበየ ኸይዱ ማለት እዩ ነፍሲ ወከፍ ተወዳዳራይ ብዘምፆ ስራሓት እንዳተምሃርኩ ኸይደ ማለት እዩ ንባዕሉ እቲ ዝግበር ውድድር ከዓ ካብ ኣስመራ ወፃኢ ኣብ ኩሉ ዞባታት ከይድካ ዝግበር ውድድር ስለ ዝኾነ ነቶም ባህልታት ብተሳትፎ ትሪኦም ማለት እዩ ኣብ ነፍሲ ወከፍ ዞባ ከይድካ ስለ ትሪኦም ከዓ እዚ ንባዕሉ ሓደ ካብቲ ኣብ ተመክሮይ ኣብቲ ዘለና ናይ ትልኢት ሞያ ክድርዐሉን ክውስኸሉን ኣኽኢልን እዩ ማለት እዩ ሕጂ ከም ኣላይ ከም ዳኛ ገለ ኢኻ በፂሕካ ደለኻ ምልስ ኢልካ ተላሃያይ ከለኻ ክትዝክሮ ከለኻ እቲ ናይ ሽዑ ዝነበረ ኩነታት ሽዑ ዝነበረኩም ብድሆታት እቶም ሽዑ ዝነበሩ ምሳኻ መሳርሕትኻ ሕጂ ሓንቲ ደርፊ ብዘይ ትልሂት ኣይትስነነ ምስቲ ሽዑ ዝነበረ እዋን ብኸመይ ትዝክሮ ብፍላይ ብምክልኻል ስለ ዝመፅኻ ኣብቲ ናይ ስነ ጥበብ ከመይ ነይሩ ትብዝሒ ሕጂ ከዓ ንባዕሉ እውን ኣብኡ ከም ዳኛ ኮንካ እውን ክትሳተፍ ቀኒኻ ገለ ከመይ ትገልፆ ብምሉእ ኣወሃሂድካ ትልሂት ኣብ ኣስመራ ጥራይ እዩ ነይሩ ቀዳ እንታይ ማለት እየ ብጀካ ዜና ፌስቲቫል ዝመፁ ናይ ኤክስፖ ጉጅለታት ካሊእ ኣብ ዞባታት ዝነጥፍ ኣይነበረን እቲ መጀመርያ ክጅምር ከሎስ ኣብ ኣስመራ ጥራይ ነይሩ ኣብዚ ሕጂ እዋን እንተኢልና ግን ኣብ ብምሉእ ንኡሳን ዞባታት ናይ ኤርትራ ነናይ ትልሂት ጉጅለታት ኣሎ ብጣዕሚ እቲ ዝሐጉሰካ ነገር ማለት እዩ ሓደ እቲ ባህልታት ከም ዝወራረስ ገይሩ እዩ ኣብ ነፍሲ ወከፍ ዞባ ካብ ንንኡስ ዞባ ተኣኪቦም ክመፁ ከለዉ በባህሎም እዮም ወይ ተትሊቶም ይቀያየሩ እዮም ስለዚ እቲ ትልሂት ምስቲ ንሕና ዝነበርናዮ ደረጃ ሕጂ ዘሎ ደረጃ ንክሪኦ ከለኹ ብጣዕሚ ይፍልልይ ኣሎ ብዓብዩ ኣብቲ ንሕና ነበርናዮ ደረጃ ዳይሬክተራት ናይ ትልሂት ውሕዳት ነይሮም ኣብዚ ሕጂ እዋን ክንሪኦ ከለና ከዓ ብዙሓት ዳይሬክተራት ትልሂት ፈርዮምሲ ብዙሕ ትልሂታት ክቐርብ ክኢሉሎ ማለት እዩ እቲ ትሕዝቶ ወይ ከዓ እቲ ዓቕሚ ትኽእለት ገለ ክፈላለ ክእል ይኸውን እዩ ግን ከም ሞያ ሒዞም ሓላፍነት ተሰኪሞም ክመርሕዎን ከካይድዎን ዝኽእሉ ዳይሬክተራት ምብዝሖም ንባዕሉ ሓደ ዓብዪ ብልጫ እዩ ኣብቲ ዓውዲ ናይ ትልሂት ኢለ ዝሓስብ ኣብ ዝኾነ ሰብ ተሃኒኑ ዝሪኦ ኣብዚ ሕጂ እዋን ትልሂት እዩ ኣብ ዓድና ምክንያቱ ፅቡቕ ተሃራፊ ቁልጡፍ ጉልበት ዘለዎ ትልሂታት ይቐርብ ምህላው ንባዕሉ ሓደ ካብቲ ሰሓቢ ማራኺ ገይርዎ ኣሎ ባባዬ ባባዬ ብዙሓት ስነ ጥበባውያን ኣብ ትልሂት ከም ዝነበሩ እዩ ዝግለፅ ሞ እስኻ ትዝክሮም ሓዊስካ
كم يفتو مصاصات نغردي هو في ብዙሓት ኣብ ካሊእ ዓውድታት ወይ ካብ ካሊእ ሞያታት ደሎ ብትልሂት ዝሓለፉ ብዙሓት ስነ ጥበበኛታት ኣለዉ ገሊኦም ኣብቲ ዝኸድዎ ሞያ ብጣዕሚ ኣብ ዝለዓለ ደረጃ በፂሖም ኣለዉ ዝሕጂ እዋን እንተሪእናዮም ሃብቶም ተወልደ ሃፋ ትርሓስ ተክለ ኣባል ከረን ኖም ኣብርሃም ዮሃንስ ኣምለሶም ሞደሻ ተስፋለም ቆርጫጭ ብዙሓት እዮም እዚኦም ብውሕደ እዚኦም ብውሎም ብሳዕስዒት እዮም ሓሊፎም እዚኦም ብሳዕስዒት እዮም ሓሊፎም ኣብቲ ዘለዎ ሞያታት ከዓ ኣብቲ ዝበለፀ ደረጃ ዝርከቡ እዮም ማለት እዩ ትልሂት ከም ዝበልኩኺ ፊዚካልን ሜንታልን እዩ ዝሰርሕ ስለዚ ኩሉ ግዜ ንጡፍ እዩ ማለት እዩ ኣብ ትልሂት ዝነጥፍ ተኮይኑ ትሰብሲ ኣብ ኩሉ ነገሩ ንጡፍ እዩ ማለት እዩ ኣካላቱን ኣእምሩን ብሓንሳብ እዮም ዝሰርሑ ስለዚ ኣካላቱን ኣእምሩን ዝሰርሕ ሰብ ተኮይኑ ኣብ ካሊእ ዓውዲ ከይዱስ ከም ዘይሽገር እዚኦም ዝጠቕሰልክ ዘለኹ ኣብነት ክኾኑና ይኽእሉ እዮም ሕጂ ናይ ከም ዝትሪኦ ዘለካ ትልሂት ኣዝዩ ናብ ሓደ ዓብ ነገር ተለዊጡ ደሎ ኩሉ ሰብ ሳዕሳዓይ ከም ሓደ ንቡር ነገር ኣዝዩ ፍቱ ከማን ከምዚ ክትብሎ ፀናሕካ እዩ ምስ ሶሻል ሚድያ ብምትሕሓዝ ብፍላይ ካብ ቲክቶክ ሳዕስዒት ካብታ ኣዝዩ ህቡብ ኣብ ሶሻል ሚድያ ወይ ኣብ ቲክቶክ ሕጂ ነዚ ብዝግበር ሳዕስዒት ከመይ ትሪኦ ስኻ ብከመይ ዓይነት ትገልፆ ፅቡቅ እዩ ብመሰረቱ ብፍላይ ኣብ ደገ ዝርከቡ ኤርትራውያን ንትልሂታትን ደርፍታትን ናይ ዓድና ኣብ ቲክቶክ ተሃራፊ ተባሃጊ ከም ዝኾን ገይሮም እዩ ባሓይላይ ዝጥምት ከም ንፈሲ ገምገም ሩባ ዝዓዶ እንዳናበሲ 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 ኣታንዕበልዋ ኣታንዕበልዋ ዛሰባሪትምዋ ኣታንዕልዒ ላታንዕበልዋ ዛሰባሪትምዋ እንታይ እዩ ኩሉ ግዜ ሰብ ብተፈጥሮ ተባህላሓታ እዩ ፈጣራ እዩ እዞም ኣብ ቲክቶክ ዝነጥፉ ሰባት ከዓ ፅቡቅ ነገር እዮም ፈጢሮምልና ማለት እዩ እንታይ እዩ ደሪኤካ እቲ ሕብረተሰብ ኣይሰዓቦምን ወይ ከዓ ኣይደገፎምን ክቅፅልዎ ኣይከኣሉን ኣብዚ ሕጂ እዋን ክሪኦ ከለኹ ኣነ እቲ ኣብ ትልሂት ዘሎ ትሕዝቶ ወይ ከዓ ትርጉም ናይ ትልሂት ግን ኣብቶም ሰባት ትሪኢኻ ትልሂት እንታይ እዩ ውሽጣዊ ስምዒት ናይ ደቂ ሰባት እዩ ተወሳኺ ከዓ ቋንቋ እዩ ስለዚ እዞም ኣብ ቲክቶክ ዝሪኦም ኣነ ነዚ ክልተ ነገራት እዚ የማልዮም ሓያል ውሽጣዊ ስምዒት ኣሎ ሓያል ቋንቋ ከዓ ኣለዎ ክገብርዎ ዝደለዩ ነገር የረድኡኸ እቲ ኣብ ደቂ ኣንስትዮ ትሪኦ ኣካዳድና ገለገለ ገዲፍካ ማለት እዩ ኣብቲ ትሕዝቶ እንድሕር ንዛረባልና ግን ብጣዕሚ እቶም ኣብ ቲክቶክ ዝመፁ ንሳዕስዒት ከንፀባርቑ ወይ ከዓ ከላልዩ ዝኽኣሉ መንእሰያት ግን ብጣዕሚ ንፉዓት ሕጂ እንድሕር ኣለዉ ኮይኖም ክቕፅልዎ እየ ኣነ ዝላብዎም ምክንያቱ ሓደ ሓደ ብዚ ሕጂ እዋን ነቲ ናይ ቲክቶክ ሞያ ናብ ምንታይ ቀይሮም ኣለዉ ተሪእና ናብ ማርኬቲንግ ቀይሮም ኣለዉ ክነቲ ምልጋፅ ሓደ ስሩዕ ዝኾነ ሳዕስዒታት ከቕርቡ ጀሚሮም ኣለዉ ስለዚ እዞም ኣብ ቲክቶክ ንሪኦም ዝነበርና ናይ ኣብ ደገ ዝቕመጡ ኤርትራውያን ነቲ ናይ ቲክቶክ ዓውዲ ብሞያ ትልሂት ናብ ዝለዓለ ደረጃ ከብፅሕዎ እየ ኣነ ክላበዎም ዝኽእል በዚ መንገዲ እዚ ብጣዕሚ ግን ፅቡቅ እዩ ኣብቲ ግዜ እቲ ኣብ ዩቲዩብ ዝተሰቕለ ደርፊ በዞም ኣብ ቲክቶክ ዝመፁ ኢኻ ትሰምዓ ማለት እዩ ንክትስማዕ ዝገብራ ነገራት ከዓ እቲ ናቶም ተግባር እዩ ወይ ከዓ እቲ ናቶም ምንቅስቃስ እቲ ናቶም ሳዕስዒት ንኸምኡ ዝገብራ ዘሎ ስለዚ ኣነ
كدفقلو ኣለዎም እየ ዝብል ተህዝቢ ከዓ ክተባብዖም ኣለዎ እየ ዝብል محتويتينا كتبت لي بكرة شكرا إيريديا يا محتويتينا شكرا إيريديا كتبت لي بكرة جميل إيريديا بدل جميل عشان برضو جميل إيريديا بدل جميل عشان كندي حماق ኢልካ ጥራይ ንዕኦም ካብቲ ስራሕቶም ክወፁ ትገብሮ ኣተባቢዕናሲ ብዝለዓለ ደረጃ ንክሰርሕዎ ክንሕግዞም እየ ዝለዋነ انت انا مو كبر خاني بتمو بقى قبطني بقى قدفني ابينا يتكمل عيكبت بالقدر انت كبر انا مو تيتسن لسكت سبا عجلي خاصة مو حفشو ኣብ ባህልኻ እንታይ ዓይነት ፅልዋ ክፈጥረልና ይኽእል እዚ ኣብ ቲክቶክ ዝግበር ሳዕስዒታት ንበይንኻ ኮይንካ ኢድ ስዕሳዕ ወይ እውን ኣብ ገሊኡ ከምዚ ሓውስ ተዋስኦ ዝመስል ኣሎ እዚ ከም ሳዕስዒት ኣበየናይ ዓይነት ሳዕስዒት እዩ ዝምደብ በዚ ንባህልና ምልላይ ከም ሕብረተሰብ ነቲ ናይ ትልሂት ናይ ዓድና ሓፋም ምባል ከንታይ ዓይነት ኣበርክቶ ወይ ከዓ ብኸመይ ዓይነት ኣገባብ ተኸድናሞ ዝያዳ ናብ ሓደ ነገር ክበፅሕ ይኽእል ሕጂ ገሊኡ ያታው ትሕዝቶ ዘለዎ ሳዕስዒታት ኣለዎ ገሊኦም ከዓ ካብቲ ያታው ውፅእ ዝበለ ሳዕስዒታት ሒዞም እዮም ዝመፁ ናብቲ ናይ ቲክቶክ ግን ኣነ ንክልቲኦም ኣዛሚዶ ክሪኦም ከለኹ ያታው ባህሊ ናይ ሃገርና እዮም ዘንፀባርቑ በቲ ኢልካ በቲ እቲ ካልቸር ናይ ሃገርና እዩ እቲ ደርፊ ናይ ሃገርና እዩ እቶም ሰባት ከዓ ናይ ሃገርና እዮም ስለዚ ፅልኡ ይዓቢ እየ ዝብል ኣነ ካብቲ ያታው ይኮነን ከምዚ ኮይኑ ወፂኡ ካብ ክስታይ ገለ ኢልና ካብ ክንዛረበሉ ሲ እቲ ፅልኡ ይዓቢ ኢለ ኣነ በቲ ፅልኡ እየ ዝሪኦ ምክንያቱ ዝኾነ ሕብረተሰብ ክሪኦ ዝኽእል ንእሽተይ ክሪኦ ይኽእል ዓብ ክሪኦ ይኽእል እቲ እሶም ዝገብርዎ ነገራት ብፍላይ እቲ ሓያል ስምዒታቶም እንድሕር ናብ ፅቡቕ ነገር ተቐይሩ ብጣዕሚ እዩ ገላፂ ዝኾን ማለት እዩ ብፍላይ ነዞም ያታው ትልሂታት ናይ ሃገርና ከዕብዮ ከበርኾ ይኽእል ኢለ እየ ድሓስብ ኣነ ምክንያቱ ኣብ ዝኾነ ነገር ክኣትዉ ይኽእሉ እዮም በቲ ኣነ ዝረእኹም ብብዝሒ ዝረእኹም ዝኾነ ነገር ክሕድሶም ኣይክእልኒ ክሬት ክገብሩ ክእሉ እዮም ባዕሎም ክፈጥሩ ክእሉ እዮም ምስቲ ደርፊ ብምኻድ ዝገብርዎም ምንቅስቃሳትካ ብጣዕሚ ገላፅን ንኽትሪኦ ዝደፋፍአካኒ ማለት እዩ እጂ ኣሎ ሓደ ሓደ ግዜ ውፅእ ዝብል ምንቅስቃሳት ገለ ይገብሩ እዮም ግን ኣብቲ ዕድመናቶም ወሪድካ እንተዳሪኻዮ ግን ብጣዕሚ ክትቅበሎ ትኽእል ነገር እዩ ማለት እዩ ነቲ ባህሊ ናይ ኤርትራ ግን ክፀልዎ እንተደኣ ኮይኑ ናብቲ ያታው ሸነኹ ኣዲቦም ተሰሪሖም ነቲ ባህሊ ናይ ኤርትራ ግን ሓደ ስጉምቲ ንቅድሚት ከም ዝደፎ ኣይጠራጠርን تبايو قد مكلي خبر خلدنا عينه دملي كتبونا طبعات قبليلا الزبايو إلى ما نقوله تعيقوا يوم يزعوا ونف نفس بعينا كويو جبلوا بسنف نفس ويتعامل أمي سامسي زغطة كلنا وتخسفي حقي سفوته ኪኖ ብዓይኒ ትልሂት ብዓይኒ ጥዕና ወይ ብዓይኒ ብኩሉ ኣብ ግምት ብምእታው እቶም መንእሰያት ኣብ ከምዚ ናይ ቲክቶክ ናይ ሳዕስዒት ምንጣፎም እንታይ ዓይነት ረብሓ ክህበና ይኽእል ከም ሕብረተሰብ ንዖምን ቡልቃዊ እንታይ ዓይነት ረብሓ ክህቦም ይኽእል እንደን ኣብ ደሴም ታይም ከዓ እንታይ ዓይነት ፅልዋ ወይ ከዓ ሕማቕ ፅልዋ ኣለዎ ኣነ እንታይ እየ ዝብል ብዙሕ ሰብሲ ኣብ ካሊእ ዘጥፎ ግዜ እዩ ብፍላይ ኣብ ደገሲ ፅሙዋ ምስ ኮነካሲ ብዙሕ ነገራት ትገብር ኢኻ ናብ ወልፍታት ትኸይድ ናብ መስተ ትኸይድ ገለገለ ኣብ ከምዚ ምንጣፎም እዚኦም ሰባት እዚኦም ግን በቲ ሓደ ፅቡቕ ነገር እዩ ሓደስ ስራሕ ፈጢሮም ኣለዉ ማለት እዩ ኩሉ ግዜ ኻ ስራሕ ሓደ ሓደ ግዜ ባዕልኻ ኢኻ ትፈጥሮ ስለዚ ኣብ ገዝኦም ኮይኖም ግን ሓደ ስራሕ ፈጢሮም ኣለዉ ሓደ ነቲ ሰብ የዘናግዕዎ ኣለዉ እሶም ከዓ ሓደ ምንጪ ኣታዊ ገብሩ ኣለዉ ካልኣይ ከዓ ስራሕ ይፈጥሩ ኣለዉ ማለት እዩ ኣነ ፅቡቕ ነገር እዩ ኢለ ክዛረበሉ ዝኽእል ነቲ ፕላትፎርም ከዓ ናብ ረብሖም ኣውዒሎም ኣለዉ ኣብዚ ሕጂ እዋን ቲክቶክ ንምንታይ ይጠቅም ኣሎ ተኢልና ንኻሊእ እዩ ንላግፂ ንዕግርግር ገለ እዩ ዝጠቅም እዞም ሰባት እዚኦም ግን ነቲ ቲክቶክ ግን ናብ ሓደ ፅቡቕ ነገር እዮም ተጠቂሞምሉ እሞ እንድሕር ኣለዎ ኮይኖም ሲ ዓፀፌታ ክሰርሕሉ ኣለዎም ጥራይ ክብሎም ዝኽእል
ከምዚ ውድድር ተዝግበር እንታይ ረኣይካ ሄረ ሕድስ ውድድር ናይ ቲክቶክ ኣብ ብሄራትና ተኪርና ገለ ክንገብር ተዝበሃል ኣብ ቲክቶክ እንታይ ሓሳብ ኣለካ ኮሚታት ነቲ ንምዕባይ መስ ውድድር ተሎ ኩሉ ግዜ ምሽ ዓቢ ምመፀ ዶ ትብል እቲ ብቕዓት ኣሎ ዶ እዎ ምመፀ ምክንያቱ ከም ሓደ ስራሕ ተሓሲቡ ማለት እዩ ውድድር ሓደ መድረክ ናይ ዕብየት እዩ ሰብ ክወዳደር ምጀመረ እዩ ዝሰርሕ ስለዚ ውድድር እንተዝግበር ብፍላይ ዞም ኣብ ቲክቶክ ዝሰርሑ መንእሰያት ናይ ውድድር ባይታ እንተዝፍጠረሎም ኣብቲ ቲክቶክ ብጣዕሚ ዝበለፀ ስራሕ ምሰርሑ ነይሮም ከምኡ ከይተገብረ እኳ እዚ ንሪኦ ዝነበርና ዝሰርሑ ዘለዉ ሲ ባይታ ፈጢርካ ኣለዎም ከምዚ ኣሎ እንተዳኢልካዮም ግን ልዕሊኡ ክሰርሑ ይኽእሉ እዮም ኢለ ዝሓስብ ኣነ እዞም ብበዝሒ ኣብ ቲክቶክ ንሪኦም ድኹኑ ናይ ሳዕስዒት ተመክሮ ወይ ትምህርቲ ገለገለ ዝወሰዱ ይኮኑ ሕጂ ሓፈሻዊ ተለሃያይ ንኽትከውን ካበይ እዩ ድመፅእ ወይ ብኸመይ ኢኻ ተለሃያይ ትኸውን መጀመርያ ውሽጣዊ ድሌት ክህልወካ ኣለዎ ሕጂ እቲ ውሽጣዊ ድሌትካ እዩ መጀመርያ ክመፅእ ዘሎ ሽዑ ትምህርቲ ተወሲካሉ ይዓቢ ትምህርቲ ተደይወሲካሉኻ ዝኾነ ነገር ክትገብር ኣይግመካኒ ማለት እዩ ድሌት ተዘየለ ውሽጣዊ ድሌት ተዘየለ ግን ዋላ ተማሂርካ ክትምፅእ ትኽእልና ሕጂ ቴምቦ ገለ ብልምዲ ድስሕት ሰብ ኣሎ ካበይ ሕድስ እዋ ሓደ ገሊኡ ሰብ ናይ ምስማዕ ፀገም ይህልዎ ወይ ካብ ብድኹም ሰምዖ ነቲ ሕርመታት እሞ ፅቡቕ ስለ ዘይስምዖ ክሳይ ይኸውን ካብ ቴምፖ ይወፅእ ወይ ከዓ ይድንጉ ወይ ይቕልጥፍ ገሊኡ ሰብካ ኣብ ኩቱር ስምዒት ይኣቱ እሞ ነቲ ሙዚቃ ይጎድፎ እሞ ናይ ነፍሱ ጥራይ ይገብር ስለዚ እቲ ካብ ሙዚቃ ዝቕልጥፍ ወይ ዝድሕር ሰብ ካብ በዞም ክልተ ነገራት እዩ ማለት እዩ እቲ ሓደ እቲ ረቦብ ስምዒት ምስ ኣተወ ኣብ ከባቢ ዘለዎ ሓደ ኣይቋፀርኒ ናቱ ጥራይ ዝገብር ማለት እዩ ሽዑ ወይ ክቕልጥፍ እዩ ወይ ክትሕት እዩ ማለት እዩ እቲ ሓደ ከዓ እቲ ናይ ክትሰምዖ ዘይምኽኣልካ ንባዕሉ ድሕሪ እቲ ሙዚቃ ብግቡእ ክትሰምዖ ተዘይክኢልካ ኸ ትጎድል ማለት እዩ ካብቲ ሙዚቃ በዞም ክልተ ነገራት ሰብ ካብ ሙዚቃ ክወፅእ ኽእል መሰረታዊ ነገር ክንልሃ ከለና ወይ ክንስዕስዕ ከለና ሕፍረት ይስምዐና እዚ ካበይ ድብገስ መሲ ንዕኡ መተባብዒ መደፋፈሪ ተባሂሉ ኸውን ኣብ ዝተፈላለየ ግዜ መስተ ከም ሓደ ፍታሕ ይመፅእ እሞ መዳፈሪ እዩ ገለ ትበሃል ሕጂ ንምንታይ ኢና ክንስዕስዕ ከለና ንሓፍር መሲ ክንበልዕ ክንሰቲ ወይ ድኾነ ምንቅስቃስ ክንገብር ከለና ይንሓፍር ኒና ክንልሃ ከለና ግን ሕፍረት ይስምዐና መጀመርያ ናብ ህዝቢ ክትወፅእ ከለኻ ነብስኻ ክስታይ ይኾኑ ኣለዎ ናይ ባዕሉ እታ ቀዳመይቲ ናብ መድረክ ክትወፃ ክብድ በለት እያ ስለዚ ነዚኣ ነተን ኣብኣ ዘለዋ ሰከንድታት ክትፃወር ተዘይክኢልካ እዩ እቲ ፀገም ንዕን ክትፃወር ትኽእል ትኾንካ ግን ወላ ሓንቲ ሽግር ዘለዎ ኣይኮነን ግን መተባብዒ ኢልካ መስተ ምውሳድ ግን ሓፈሻዊ እዚ ኣብ መርዓ ብፍላይ ከዓ ኣብ ሰውት ኣብቲ መርዓዊ ወይ ከዓ ገለ ብብዝሒ ይርአ እዩ ምክንያቱ ምስቲ ፀቕጢ ናይቲ መርዓ ገለ ሽዑ መስተ ወይ ገለ ክሰቲ ኣሎ ክስዕስዕ ተኮይኑ ወይ ክብል ተኮይኑ ገይልካ ብዙሕ ግዜ ከምኡ ይርአ ምህዚ ከመይ ግን ሳዕቤኑ ከፍእ ማስ ካብቲ ዝህቦ ጥቕምሲ ምክንያቱ ከምኡ ርኢኻ ትፈልጥ ዶ መስተ ብመስተ ምስ በዚሕካ ከዓ ሲ ዕሰለ ከይበልካ ገዛ ከመታው እውን ኣሎ ማለት እዩ ከምኡ ዘጋጥምሲ ኣሎ ማለት እየ እቺ ኩሉ ግዜ እታ ቀዳመይቲ እታ ደላ ሰከንድታት ዘይምፅዋር እያ እምበር ዝኾነ ሰብ ናብ መድረክ ክወፅእ ከሎ እቲ ነብሱ ናይ ነብሰ ምትሓት ወይ ከዓ እቲ ሕፍረት ናይ ምስማዕ ባህሪ ኣለዎ ዝኾነ ሰብ ንዓ ምስ ሰገራ ግን ኩላሓት ካብኡ እኒኦም ፀገም ኣይህልዎን እዩ ግን ዝበዝሕ ሰብ ከም ልምዲ ናብ መድረክ ክድይብ ከሎ መዳፈር ኢሉ ገለ ዝገብር ኣሎ ግን ቅቡል ኣይኮነን መሊስ ሃሳይ መሊሱ እዩ ሃሳይ ድኾን ዝኾነ ኣብ መርዓ ወይ መርዑት ገለ ሳዕስዒት ማህረና ኢሎም መፅኦም ከፈልጥ ዶ ብውልቂ ወይ ከዓ ከምኡ ክበሃል ትሰምዕ ዶ እወ ናባይ እኳ ይመፁን ግን ናብ ካልኦት ዝመፁ ከምኡ ርኢ ኣለኹ መርዖም ወርሒ ገለ ክተርፎ ከሎ ከምኡ ይፅገሙ ናይ ሳዕስዒት ክእለት እሞ ግን ነታ መዓልቲ መሰሃገር ትኾኖም ግን ናይ ትምህርቲ መደባት ዝወስዱ ግን ንርኢ ኣለኹ ብትምህርቲ ሽዑ ነታ መዓልቲ ትኾን ግን እንታይ ክገብሩ ከም ዘለዎም ገለ ዝመሃሩስ ርኢ ኣለኹ ከምኡ ከም ባህሊ ተዝተኣታቱ ከም ሓሳብ ፅቡቕ እዩ ኩሉ ግዜ እንታይ እዩ ሰብ ኩሉ ማዕረ ይኮነ ሓደ ዓይነት ዓቕሚ ክህልዎ ኣይክእልኒ ግን ብዚ ዝተኻእለ ናብ ሓደ ክመፅእ ይኽእል ማለት እዩ እንድሕር ከምኡ ዓይነት ትምህርቲ ተኣታትዩ ወይ ከዓ ቅዱሳት ተለውዎም ዝመሃሩ ግን ባይታ ተፈጢሩ ሓደ ዓይነት ይኾኑ ማለት እዩ ኣብ መንጎ ተመርዓውን መርዓትን ተምዕሩኽን ገለ ዝግበር ነገራት ሓደ ይኾኑ ማለት እዩ ሓደ ግዜ ወይ ተመርዓዊ ንፍዑ ኾን ተመርዓት ትዝሕል ወይ ተመርዓት ንፍዕት ትኾን ተመርዓዊ ድኹም ኾን ሽዑ ኣብ መንጎ ክልቲኦም እቲ
بالانس يطفئ حجي نخيمسات ግን ጽቡቕ ምኾነ ኢለ ያምን ድሕር ጉድሳት ኣለዎ ግን ፀገም የለን ሓፈሻዊ ብዙሕ ሰብ ኣብ ሳዕስዒት ሽጋር እዩ ቴምቦ ይስሕት ወይ ኣብ ባሕባር ኮይንካ ክስዕስዕ ዘይምኽኣል ምስ ሰባት በይኑ ክስዕስዕ ዝኽእል ሰብ ኣሎ እዚ ካብ ምንታይ እቲ ፀገማት ይመፅእ ገሊኡ ሰብ ኣብ እኩብ ሰብ ከምዚ ኣይክእልን እየ ዝብል ሰብ ኣሎ እንሻሎ ዋላ እንዳኽኣለ ከሎስ ግን ኣብ እኩብ ሰብ እቲ ክእለቱ ሲ ኣነስ እንታይ ይኽእል ኢሉ ክእለቱ ዝሓብብ ብዙሕ ሰብ ኣሎ ክስዕስዕ ዝፅገም ማለት እዩ ሕጂ ነብሱ ብቕዓት ከም ዘለዋ ዘይኣምን ብዙሕ ሰብ ኣሎ ገሊኦም ከዓ ብተፈጥሮኦም በይኖም ክኾኑ ከለዉ ዝስዕስዑ ኣለዉ ኣብ እኩብ ሰብ ከዓ ፋሕ ዝብሎም ኣለዉ ምክንያቱ ናብቲ እኩብ ሰብ ከኣትዉ ዘይክእሉ ሰባት ከዓ ኣለዉ ኣብቲ በይኖም ዝገብርዎ ነገራት ግን እቲ ዝበለፀ ብቕዓት ዘርእዩ ሰባት ኣለዉ ኣብቲ እኩብ ሰብ ምስ ኣተዉ ግን ነቲ ሰብ ምስ ረኣዩስ ፋሕ ዝብሎም ከዓ ኣለዉ ከምዚኦም ዓይነት ሰባት ከዓ ኣለዉ ሳዕስዒት ዝበዝሕ ግዜ ምስ ወኒ ወይ ከዓ ግን ገለብልወኻ ገሊኦም ይተኣሳሰር ይበሃል ሞ ከመይ እዚ ገለ ቆሎ ገለስ ኣሎ ናይ ሳዕስዒት ገለ ይበሃል ሞ ከመይ ማሓዘነ ነይሩ ማለት ከም ተኾይኑ ኣብ ብዙሕ ነገራት ከምኡ ይብሉ እዮም ንኣብነት ዋጣ ዝሃርሙ ሰባት ከበሮ ዝሃርሙ ሰባት ምስ ከምኡ የተኣሳስርዎም ግን ኣነ እንድዒ ክሳብ ሕጂ ከምኡ ኣብዚ ነዊሕ ዓመታት ዝገበርኮ ከምዚ ዛራ ኣለዎ ገለ ሰሚዐ ይፈልጥኒ ኣብዞም ምሳይ ዋላ ነዊሕ ዓመታት ዝሰርሑ ኣለዎ ከምኡ ሰሚዐ ይፈልጥኒ ዛራ ኣለዎ ከም ዝገብር ገለ ሰሚዐ ይፈልጥኒ ኣነ ግን ከምኡ ይበሃል ኣብቲ ሕብረተሰብ ሲ ፀኒሑ እዩ ከምኡ ዋጣ ዝሃርሙ ሰባት ፍሉይ ክእለት ዘለዎን ሰብ ሰቕጥቀጥ ገለ ተይልስ እታ ዝገለፀት ይብሎም ግን ኣይኮነን ከምኡ ይኮነን ከም ዝበልኩ ግን ተውህቦ እዩ ትዕድልቲ እዩ ጥበብ ሲ ናይ ፈጣሪ ትዕድልቲ እዩ እቲ ኣካላትና ኩላትና ግን ብማዕረ ንጥቀመሉና ይንጥቀመሉን እዩ ኣብ መወዳእታ እቶም ብሉፅ ዝሰርሑ ሰባት ብሉፅ ስራሕ ይገብሩ ማለት እዩ እቶም ዘይንኽእልካ ሰቐጥቀጥ ምባል ኣብየና ሞናኹብና ማለት እዩ ስለዚ ምስ ግኒ ዝተኣሳሰር ኣለዎ ኢለ ኣነ ክሳብ ሕጂ ይኣምንኒ ሓፈሻዊ ሳዕስዒት ግን እንደኾነ ሰብ ክህቦ ዝኽእል ጥዕናዊ ረብሓ ክኾን ዝተፈላለየ ረብሓስ እንታይ ግደፍ ከም ሞያ ተላሃያይ ኮይንካ ጥራሕ ዘይኮነስ ሓፈሻዊ ግን ትልሂት ኣብ ሂወትና ክህቦ ዝኽእል ፅቡቅ ጎንታት ትልሂት በት ሓደ ወገን ስፖርት እዩ ስፖርት እዩ ጥንካሬ ኣካላት ይህብ እዩ ኣእምራዊ ምዝናይ ይህብ እዩ ስሩዕ ቆመና ንክህልወካ ከዓ ይሕግዘካ እዩ ስለዚ ነፍሲ ወከፍ ሰብ ኣብ ገዝኡ ክስዕስዕ ሙዚቃ ወሊዑ ኣብ ገዝኡ ዝኾነ ሰብ ስዕስዕ እዩ እቲ ብሞያ ዝሰርሑን ብዘይ ሞያ ዝሰርሑን ስለ ዝፈላለዩ ነፍሲ ወከፍ ሰብ ግን ሳዕስዒት ኣእምራዊ ምዝናይ ተቐዳማይ ይገብረሉ እዩ ካልኣይ ከም ዝበልኩኺ ጥንኩር ኣካላት ክህልወካ ይሕግዘካ እዩ ቆመናኻ ከዓ ፅቡቕ ክኸውን እዩ ካልኣይ ከዓ ከምዚ ከማይ ኣይተኣርግን ኢኻ ማለት ንእሽተይ ትኾን ኩሉ ግዜ ስለዚ ነዚታት ይጠቕመካ እዩ ኣይእርግን ኢልካ ሳዕስዒት ተላሃያይ ተኾንካ ይተኣርግን ኢኻ ኩሉ ግዜ ሕጉስ ኢኻ ኩሉ ግዜ ሕጉስ ኢኻ ነብስኻ ኩሉ ግዜ ንእሽተይ ዝኾን ማለት እዩ ኣብ ስፖርት ዘሎ ኩሉ ግዜ ሰብ ኣካላቱ ጎበዝ እዩ መንእሰይ እዩ ኩሉ ግዜ ስለዚ ነዚታት እውን ይጠቅም ትልሂት ተላሃይ እንድሕር ኮይንካ ወይ ከዓ ፅቡቕ ሳዕሳዒ ዝበሃል ትኾይኑ ምስ ፍሽኽታ ተኣሳሰሪ ድዩ ከመይ እዚ ዝበዝሕ ሰብ ፍሽኽ ዝብል ሳዕስዒት ምስ ፍሽኽታ የተኣሳስሮ ሞ ፅቡቕ ሳዕስዒት ክትብሎ ኮይንካ ፍሽኽ ዝብል ሰብ ክኸውን ኣለዎ ይበሃል ሕጂ መዓስ ኢኻ ግን ፍሽኽ ክትብል ዘለካ ሕጂ ሓደ ትልሂት እንታይ ኢና ንብል ውሽጣዊ ስምዒት ናይ እቶም ሕብረተሰብና እዩ ዘንፀባርቕ ስለዚ ውሽጣዊ ስምዒትካ ፍሽኽታ ጥራይ ኣይኮነን ኢቨን ናይ ሓዘን ኣሎ ናይ ሓጎስ ኣሎ ናይ ጅግንነት ኣሎ ናይ ቁጥዐ ኣሎ ናይዚኦም እዩ ናይ ፍርሒ ኣሎ እንዳፈረሕካ ፍሽኽ ክትብል ኣይትኽእልና እንዳሓዘንካ ፍሽኽ ክትብል ኣይትኽእልና ስለዚ መዓስ ኢኻ ፍሽኽ ክትብል ዘለካ እቲ ተዋሂብካ ዘሎ ገፀ ባህሪ እዩ ዝውክለካ ማለት እዩ ናይ ሓጎስ ተኮይኑ በቃ ፍሽኽሽኽ ክትብል ኣለካ እንድሕር ደሕዝን ኮይኑ ከዓ ክትሓዝን ክትክእል ኣለካ ነዚ ኢኻ ክትላበሶ ዘለካ ማለት እዩ ትንፉዕ ተላሃያይ ዝበሃል ነቲ ተዋሂብዎ ዘሎ ገፀ ባህሪ ክመስል ተኽኢሉ እዩ ማለት እዩ ፍሽኽታ ንበይኑ ፍሽኽታ ንበይኑስ መግለፂ ብቑዕ ዝተላሃየ ማለት ኣይኮነን ምክንያቱ ከም ዝበልኩኺ ኣለዎ ኣነ ናይ ቀደም ስራሓት ዝሪኦ ኣሎ ብዙሕ ኣብ ናይ ጅግንነት ኣብ ናይ ሓዘን ፍሽኽታ ገለ ትርኢ ኢኻ ሕጂ ኣብቲ ጠባይ ደይምእታው ወይ ከዓ ነቲ ካራክተር ፅቡቅ ጌርካ ዘይምልባስ እዩ ዝፈጠሮ እዚ ሕጂ ነዚ ንፉዕ እዩ ክትብሎ
ኣይትኽእልንኻ ምክንያቱ ሓደ ካብቶም ተዋሂቦሞ ዘለዉ ነገራት ግን ኣፍሪሱ ኣሎ ማለት እዩ እቲ ንፉዕ ዝበሃል ግን ነቲ ተዋሂቦ ዘሎ ጠባይ ብግቡእ ኣጽኒዑ ንዕኡ ዘንጸባርቆ እዩ ማለት እዩ ሕራሄሪ እስኻ ዝበዝሐ ኣብ ከም ባህላውን ዘመናውን ተላሃያይ ነርካ ኢኻ ሕጂ ድማ ብዓይኒ ኣላይን ዳኛን ኮንካ ሓፈሻዊ ጉዕዞ ናይ ትልሂት ኣብ ዓድና ከመይ ይኸይድ ኣሎ ናበይከ ማእዝኑ ይረኣየካ ንስኻ ብውልቅኻ ናትካ ጠመተ ማለት እዩ ብፍሉይ ድማ ኣብ ዘመናዊ ሳዕስዒት ተባሂሉ ዝግበር ቅድታት ዘለካ ርእቶን ሓሳብን ክሰምዕ እዎ ኣብዚ ሕጂ እዋን ኣነ ክሪኦ ከለኹ ከም ዓውዲ ነቲ ሞያ ክሪኦ ከለኹ ብጣዕሚ ፅቡቕ እዩ ዘሎ ኣብዚ ሕጂ እዋን ሓደ ከም ሞያ ተወሲዱ ትምህርቲ ተዋሂቦ ክሳብ ናይ 9 ወርሒ ትምህርቲ ዝቆስምሉ በቶም ትሊታት በሲሎም ዝኸዱ ደረጃ በፂሑ ኣለዎ ሕጂ ብዙሓት መምሃራን ኣለዉ ኣብዚ ዓድና ትሊት ዝመሩ እዞም መምሃራን እዚኦም ከይተሓለሉ ዝፅዕሩ ኣለዉ ማለት እዩ ንምንታይ እዮም ዝፅዕሩ ዘለዉ ተይልክኒ ነዚ ሞያ እዚ ኣብቲ ዝለዓለ ደረጃ ንኸብፅሖ ሕጂ ኸ ኪነት ዝለዓለ ደረጃ ምብፅሑ ሲ ሓደ ግዜስ እዛ ኤርትራስ ኣብ ሓደ ቦታ ትረኽባ ኣብ ሓደ ቦታ ትጸንሐካ ምክንያቱ ናይ 9 ብሄራት ትሊት ኣብ ሓደ ቦታ ትጸንሐካ ሓደ ግዜስ ምኻድ የድልየካ ኾን ማለት እዩ ነታ ሃገርሲ ኣብ ሓደ ቦታ ኮፍ የብሉልካ ማለት እዩ ኣይፈልጥዎን እዮም ነቲ ከባቢ ነቲ ሕብረተሰብ እውን ኣይፈልጥዎን እዮም ግን ነቲ ትሊታት ግን ክላበስዎ ወይ ከዓ ከቕርብዎ ምኽኣሎም ንባዕሉ እቲ ዕብየት ናይቲ ትሊት ማዕረ ክንደይ ሰጉሙ ከም ዘሎ ኣብቲ ኣታዊ ትሊታትና ዘርኢ ኣብነት እዩ ኣብቲ ዘመናዊ ትሊት ዝበልክኒ ግን ኣብ ዘመናዊ ትሊት ገና ኣይሰጎምናን ዘለና ኣብ ዘመናዊ ትሊት ፃሕሪ የድልየና ማለት እዩ ኣብ ዘመናዊ ትሊት ገና ኣለና ኣብ ዘመናዊ ትሊት ብጣዕሚ ፃሕሪ ድኻም ከም ዘድልየና ይረአየካ ዝሕርና ኣለና ሓፈሻዊ ኣብቲ ያታዊ ኮይኑ ግን ብዘመናዊ ዝስራሕ ዘሎ ትሊታት እንታይ ዓይነት ርእይቶ ኣለካ ብፍላይ ካብ ናይ ብሄረ ትግርኛ ሳዕስዒት ማለት እዩ ሕጂ ምንጪ ምሻሎ ኩሉ ግዜ መበገሲ ናይ ሓደ ነገር ንኣብነት እቲ ደርፊ ያታዊ እዩ ኩሉ ኪቦርድ ስለዝኣተዎ ሳክስ ስለዝኣተዎ ጊታር ስለዝኣተዎ ናብ ዘመናዊ ቅየር ማለት ኣይኮነን ነቲ ያታዊ ሕርመት ግን ዘመናዊ መሳርሒ ሙዚቃ እዩ ዝህረም ዘሎ ስለ ዘመናዊ ይኮነን እቲ ብዘመናዊ መሳርሒ ሙዚቃ ስለዝሃረመስ ዘመናዊ ደርፊ ማለት ኣይኮነን ኣብዚ ኩሉ ግዜ ንሓዋውሶ ኢና እዚ ነቲ ቅዲ ናይ ትግርኛ ግን ናብ ከም ዘመናዊ ኢሎም ትሕዝቶ ምቕራብ ልሙድ ይኸውን ኣሎ ኣዊታት ግን ብዙሕ ቅሬታታት ኣለኒ ሓደ ካብቲ ትሕዝቶ ትሊታት ናይቲ ሕብረተሰብ ዝወፅእ ነገራት ትርኢኻ እቲ ሕብረተሰብ እውን ኣይቅበሎን ምክንያቱ ዘይናትካ ኣይትቕበልን ኢኻ ስለዚ እቲ ሕብረተሰብ እውን ኣይቅበሎን ብዝተኻእለ ካብቲ መሰረታዊ ከይወፀኻ ተተሰሪሑ ብጣዕሚ ፅቡቕ እዩ ብፍላይ ናብ መድረክ ክቐርብ ከሎ ኩሉ ግዜ ሓደ ፈጠራ ክህልዎ ክእላን ናይ መድረክ ኣቀራርብኡ ንዕኡ ዝመስሉ መፃበቂታት ክግበረሉ ተኽኢሉ ብጣዕሚ ፅቡቕ እዩ ስለዚ እቶም ዝግበሩ ነገራት ነቲ ሕብረተሰብ ብዝውክሉ መንገዲ ተተሰሪሖም እቲ ስራሕ ብጣዕሚ ፅቡቕ ስራሕ እዩ እቲ ተበጊሱ ዘሎ እቲ ዝስራሕ ስራሕቲ ብጣዕሚ ፅቡቕ እዩ ግን ምንጮም ካብቲ ሕብረተሰብ ተኸዩ ትድበለፀ ነገር እቲ ኣብ ትግርኛ ዘሎ ሕብረተሰብ እግሩ ካብ መሬት ከልዕል ኣይክእልን እዚ እቲ ምስትናቱ ጂኦግራፊካዊ ኣቀማምጣ ኣነባብራ ታኒፁ ዝመፀ እዩ ስለዚ እግሪ ኣብ ህዝቢ ትግርኛ እንድሕር ኣብ ኩዳ ካብ መሬት ዘይለዓል ኮይኑስ ከመይ ጌርካ ኢኻ እግርካ ኣልዒልካ ክትስዕስዕ ነቲ ሕብረተሰብ ዘይውክል ሳዕሲታት ትገብር ኣለኻ ማለት እዩ ስለዚ ካብኡ ተበጊሱ እንተዝስራሕ ስራሓት ግን ብጣዕሚ ፅቡቕ እዩ ብፍላይ ኣብ መድረክ ክትሪኦ ደስ ዝብል እዩ ስለዚ ናብኡ ተማእዚኑ እንተዝኸይድ ፅቡቕ እየ ዝብላኒ أليقاسي سلطة مسيلك مقدسي شويت عويل لحس شويت مشال على بر شويت نوب لحس شويت مشال على بر سما حس حس شويت مشال عس مقدسي شعل كازي تسوي لك مقدسي شعل كازي تحسي هيري أموداتا كتمحلال فوت للي ملختي حسب
ኣብዚ ዘለዓልና ርእስቲውን እዚ ትንክፎ ፅቡቅ ነይሩ ትብሎ እንተሎ ዕድል ክበካ ኣብ መወዳእታ ንኩሎም ኣብዚ ሞያ እዚ ንዕብየት እዚ ሞያ እዚ ዝፀዓሩ ኩሎም ከመስግኖም ደሊ ምክንያቱ ከይተሓለሉ ክሳብ ሕጂ ኣብ ምፍራይ መንእሰያት ኣብ ምፍራይ ነቲ ጥበብ ዝፅዕሩ ዘሎ ብጣዕሚ ከመስግኖም ዝደሊ በዚ መንገዲ እዚ ካልኣይ ብሂወት ዘለው ምሳና ኣብዚ ዓውዲ እዚ ዝነበሩ ብሉፃት ንፉዓት ተስፋ ዝነበሮም ስነ ጥበበኛታት ተላሂቲ ነዚ መድረክ እዚ ክሪእዎ ነይርዎም እየ ዝብል ናቶም ፃዕሪ ዋላ ናቶም ብኣካል ዋላ ተዘየለዎ ምሳና ግን ብመንፈስን በቲ ሞያን ምሳና ኣለኹም እየ ክብል ዝደሊ ኣብ መወዳእታ ከዓ ኣብ ሽንግርዋ ዘተባብዑ ንኩሎም ኣብ ውሽጥን ኣብ ደገን ዝርከቡ ከዓ ብጣዕሚ ከመስግኖም የቀኒየለይ ክብሎም ይደሊ በቲ ዝገበርኩምለይ መተባብዕ ከዓ ፅቡቅ ስራሕ ሰሪሐ ይኸውን ክብሎም ይፈቱ ንዓኹም ከዓ ስለቲ ጋሻኹም ጌርኩም ዝዓደምኩም ከዓ ብልቤ ዘመስግነኩም ንሕና እውን ዳኛ ኣላይ ትልሂት ሄርሞን ሓጎስ ዕድሜና ክቢርካ ግዜካ ሂብካ ሓሳብካ ብምክፋልካ ብሽመይም ብሽም ተኸታተልቲ ኤርትራ ሚድያ ኔትወርክ ከመስግነካ ይፈቱ ኣብ ቀፃሊ ብካልእ ስራሕት ክንራኸብ ተስፋ ይገብር ክብረት ሃይለይ هراي كرات تخطتلتنا هم زف عزونا صنحكم مس علي دانيا هرمون علي تلهيت كمون دانيا تلهيت هرمون حقوس كنا كايدو صنحنا على النزي مثل ليرو بزارنا لكم مدب عجبكم تكونوا تسفانا مولي ابقى على بخاله تستحسن راهب سسمي